ኣብ እዋን ኩናት ትግራይ ብናይ ባዕለን መራሕቲ ጾታዊ ዓመት ዝበጽሐን ደቂ ኣንስትዮ ሰራዊት ሓይልታት ትግራይ ድምፀን ከስማዕ ጀሚረን ኣብቲ ካብ 2020 ክሳብ 2022 ኣቆጻጽራ ኣውሮፓውያን ኣብ ሰሜን ኢትዮጵያ ተኻይዱ ዝነበረ ከቢድ ኩናት ምስ ሓይልታት ምክልኻል ትግራይ ተሰሊፈን ክዋጋኣ ዝጸንሓ ደቂ ኣንስትዮ ብናይ ባዕለን ወታደራውን መራሕትን መኮንናትን ከቢድ ጾታዊ ዓመት ከም ዘጋጠመን ወግዓዊ ጸብጻባት ኣቃሊዖም ተጋሩ ነበርት አዲስ አበባ ተግባር ህወሓት በመሆናን መንግስት ኢትዮጵያን ህዝብ ትግራይ ንምድሓን ጉቦ ህዋጻ ዝጠልብ ዓብይ ሰላማዊ ሰልፊ አካይዶም ኣብ ትግራይ በህወሓት ዝወፀ ሓድሽ ኣዋጅን እቲ ጉጅለ ኣብ ትኽልል ዝፍጽሞም ዘሎ ኩሉ መዳያዊ ተግባራትን በመሆናን ከምኡውን ሙሉእ ትግበራ ውዕል ሰላም ፕሪቶሪያ ንምሕታት ሎማ ሐምለ 11 2018 ዓመተ ምህረት ኣብ አዲስ አበባ መስቀል ኣደባባይ ዓብይ ሰላማዊ ሰልፊ ተኻይዱ الሰልፊ እዚ በወዳብነት ቤት ምኽሪ ሰላምን ለውጥን ትግራይ ዝተዳለወ እዩ ሊቀመንበር ላዕላዊ ቤት ምኽሪ ሱዳን ጀነራል አልቡርሃን ብዛዕባ ጉዳይ ዶባት ንምምያጥ ኤርትራ ኣትዩ ናይ ሱዳን ወተሃደራዊ መራሒ ጀነራል ዓብድልፈታሕ አልቡርሃን ምስ ፕሬዚደንት ኤርትራ ኢሳያስ አፈወርቂ ኣብ ክልተ ኣውርክባትን ኣብ መንጎ ክልተን ሃገራት ዘሎ ናይ ዶባት ጸጥታ ንምዝታይ ናብ ኣስመራ ወግዓዊ ዑደት ኣካይዱ እሱጉምቲ እዚ ኣብ ዶባዊ ከባብታት ምስ ዘሎ ምንቅስቓስ ዕጡቓት ጉጅለታትን ናይ ጸጥታ ስጋኣታትን ተታሒዙ ዝመጸ እዩ መንግስት እስራኤል ነቲ ሚኒስትር ቤንግቪር ዘቕረበው በሓርገጽ ተኸበበ ቤት ማእሰርቲ ናይ ምስራሕ እማመ ናይ ሕጊ ስጉምትታት ክወስድ ጀሚሩ መንግስት እስራኤል ንድሕነት ሃገሩ ሓደጋ እዮም ዝበሎም ፍልስጤማውያን እስራት ፍሉይ መቕጻዕቲ ንምሃብ በሓራገጽ ተኸበበን ፍሉይ ጥብቂ ሓለዋ ዘለዎን ሓዱሽ ቤት ማእሰርቲ ንምስራሕ ብሚኒስትር ሃገራዊ ጸጥታ ኢታማር ቤንግቪር ንዘቐረበ እማመ ናብ ሕጊ ንምቕያር ቀዳማይ ስጉምቲ ወሲዱ ኣብ ኣሜሪካን ኢራንን ንሓደ ሰሙን ጥራሕ ዝጸንሐ ስምዕ ተኩሲ ዶም ምባል ድሕሪ ምፍራሱ ሓይልታት ኣሜሪካን ኢራን ሰሙን ዝቐጸለ ናይ ኣየር መጥቃዕትታት ከካይዱ እንተለዉ ኢራን ብወገና ነቲ መጥቃዕቲ ንምፍዳይ ብምባል ኣብ ልዕሊ መሻርክቲ ኣሜሪካ ዝኾና ሃገራት ወሽመጥ ዓረብ ሓደሽቲ ናይ ሚሳይልን ድሮንን መጥቃዕትታት ተዝንበላ እዚ እዋናዊ ሓበሬታን ዓሚቕ ትንታነ ዞባ ቀርና ኣፍሪካን ዘቕርበሉ ቻነል ሆርን ኣፍሪካ ታይምስ እዩ ከምዚኦም ዝበሉ ትሕዝቶታት ቀጻሊ ንምክትታል ቪድዮና ላይክ ሼር ኮመንት ብምግባር ቻነልና ሰብስክራይብ ግበሩ ሰናይ ጻንሒ ተጋሩ ነበርቲ አዲስ አበባ ተግባር ህወሓት በመሆናን መንግስት ኢትዮጵያን ህዝብ ትግራይ ንምድሓን ጉቡእ ህዋጻ ዝጠልብ ዓብይ ሰላማዊ ሰልፊ አካይዶም ኣብ ትግራይ በህወሓት ዝወፀ ሓድሽ ኣዋጅን እቲ ጉጅለ ብትኽልል ዝፍጽሞም ዘሎ ኩሉ መዳያዊ ተግባራትን በመሆናን ከምኡውን ሙሉእ ትግበራ ውዕል ሰላም ፕሪቶሪያ ንምሕታት ሎማ ሐምለ 11 2018 ዓመተ ምህረት ኣብ አዲስ አበባ መስቀል ኣደባባይ ዓብይ ሰላማዊ ሰልፊ ተኻይዱ الሰልፊ እዚ በወዳብነት ቤት ምኽሪ ሰላምን ለውጥን ትግራይ ዝተዳለወ እዩ እቲ ሰልፊ ላዕለዎት ሰበስልጣን ነበር ወታደራዊ መራሕትን ዝረኸብሉ ኮይኑ ንፌደራል መንግስትን ማሕበረሰብ ዓለምን ጽኑዕ ጻውዒታት ኣሕሊፉሎ ናይቲ ቤት ምኽሪ ናይ ኮሙኒኬሽን ኣተሓባሪ ኣይተ ከበደ ሰፋ ከም ዝገለጾ እቲ ሰልፊ ዝተጸዋዓሉ ቀንዲ ምኽንያት ህወሓት ኣብ ትግራይ ዘውረዶ ዓፋነ ኣዋጅ ንኽልዓልን ውዕሊ ፕሪቶሪያ ብሙሉእነት ንኽትግበርን እዩ ብተወሳኺ እውን ህዝቢ ትግራይ ካብቲ ዳግም ኣንጸላሊሉ ዘሎ ናይ ኩናት ስጋኣት ንኽድሕን መንግስቲ ፌደራልን ማሕበረሰብ ዓለምን ሓላፍነቶም ክዋጽኡ ሓቲቶም እዮም ኣብቲ ሰልፊ ዝተረኸበ ናይ ቀዳማይ ሚኒስትር ኣብይ ኣሕመድ ናይ ቀርኒ አፍሪካ ጉዳያት ኣማኻሪ ኣይተ ጌታቸው ረዳ ህዝብ ትግራይ ሰላም ዝፈቱም በር ዳግማይ ናብ ኩናት ከኣቱ ከም ዘይደሊ ኣነጺሩሎ ኣይተ ጌታቸው ኣመደሩ ውዕሊ ፕሪቶሪያ ንኽኽበር ብምሕታት ተወሳኺ እውን እቶም ኣብ ምዕራብ ትግራይ ተታሒዞም ዘለዉ ከባብታት ናብ ዋንኦም ክምለሱ ሓቲቱሎ ኣብቲ ሰልፊ ዝተንጸባረቑ ጭርሖታት ህወሓት ዝጠሓሶ ውዕሊ ፕሪቶሪያ ንኽኽበርን መንግስቲ ኢትዮጵያን ህዝቢ ትግራይ ንምድሓን ጉቡእ ህዋፃን ዝሓቱ እዮም ገለ ካብቶም ጭርሖታት ድማ ኣብ ልዕሊ ተጋሩ ዝካየድ ዘሎ መሸጣ መናእሰይ ናብ ሱዳን ብጽኑዕ ንኹንን ብህወሓት ዝተነበረ ኣዋጅ ብቕጽበት ይለዓል ተመዛበልቲ ወገነትና ናብ መረበቶም ይመለሱ ከምኡውን ኩናት የብቅዕ ዝብሉ ይርከብዎም ኣብዚ ሰላማዊ ሰልፊ እዚ ሌተናንት ጀነራል ጻድቃን ገብረትንሳኤ ፕሮፌሰር ክንደያ ገብረ ህይወት ኣይተ ሃፍታይ ገብረ እግዚኣብሔርን ካልኦት ላዕለዎት ፖለቲካውያን መራሕትን ተረኺቦም ነይሮም ሊቀመንበር ላዕላዊ ቤት ምኽሪ ሱዳን ጀነራል አልቡርሃን ብዛዕባ ጉዳይ ዶባት ንምምያጥ ኤርትራ ኣትዩ ናይ ሱዳን ወታደራዊ መራሒ ጀነራል ዓብድልፈታሕ አልቡርሃን ምስ ፕሬዚደንት ኤርትራ ኢሳያስ አፈወርቂ ኣብ ክልተ ኣውርክባትን ኣብ መንጎ ክልተን ሃገራት ዘሎ ናይ ዶባት ጸጥታ ንምዝታይ ናብ ኣስመራ ወግዓዊ ዑደት ኣካይዱ እሱጉምቲ እዚ ኣብ ዶባዊ ከባብታት ምስ ዘሎ ምንቅስቓስ ዕጡቓት ጉጅለታትን ናይ ጸጥታ ስግኣትን ተታሒዙ ዝመጸ እዩ እዚ ዑደት እዚ ክልተን ሃገራት ናይ ሓባር ዶባትን ንምቁጽጻርን ኣብ ዞባ ቀርኒ ኣፍሪካ ዝፍጠሩ ዘለዉ ሓደሽ
ሓደሽቲ ወተሃደራዊ ወጥርታት ንምምካዝ ዝገብሮ ዘለዋ ስትራቴጂካዊ ምቅራብ ዘርኢ እዩ። ጀነራል አልቡርሃን ምስ ፕሬዚደንት ኢሳያስ አፈወርቂ ኣብ ዝገበሮ ዘተ ኣብ መንጎ ሱዳንን ኤርትራን ዘሎ ምብራቃዊ ደው ብፍላይ ከባቢታት ከሰላን ቀይሕ ባሕርን ሙሉእ ብሙሉእ ርጉእን ጽኑዕን ንኽኸውን ናይ ሓባር ቁጽር ምግባር ብዛዕባ ዝከኣለሉ ኩነታት ተማይጦም ኣለዉ። እዚ ዶ ብዚ ንናይ ኣጽዋር ምስጋርን ዘይሕጋዊ ጉጅለታት ምንቅስቓስን ከይቃላዕ ስምዕ ተገይሩሎም ኣሎ። ኤርትራ ነቶም ምስ ሰራዊት ሱዳን ወጊኖም አንጻር ሓይልታት ወሃብቲ ቅልጡፍ ደገፍ ዝዋግኡ ዘለዉ ናይ ምብራቕ ሱዳን ዕጡቓት ጉጅለታት ቁርቁሳት ተዋልድን ኣብ መሬታ ከም እተሰልጥንን ከም እትድግፍን ዝፍለጥ ኮይኑ ዝርክብ እዚ ነቲ ምሕዝነት ዝያዳ ዘደልድል ምዃኑ ተገሊጹ። እዚ ዑደት እዚ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኤርትራ ሱዳንን ሕወሓትን አንጻር ኣዲስ ኣበባ ዘቕንዐ ጸረ ኢትዮጵያ ኪዳን ይምስርቱ ኣለዉ ክብሉ ድሕሪ ዝሰንዘርዎ ጽኑዕ ክሲ ዝመጸ ኮይኑ ክልቲኦም መራሕቲ ግን እትርክቦም ንናይ ሓባር ረብሓን ዞባዊ ርግኣትን ዝዓለመ ጥራሕ ምዃኑ የረድኡ። ሰራዊት ሱዳን ኣብ ውሽጢ ሃገር ካብ RSF ጸጥታት እናገጠሙ ኣብ ዝኸደሉ ዘሎ እዋን ምስ ኣስመራ ዘለዎ ርክብ ምጽንዑ ንጀነራል አልቡርሃን ፖለቲካውን ሎጂስቲካውን ዓንዲ ሕቆ ከም ዝኾኖም ተዓዘብቲ ይገልጹ። ኣሜሪካ ብሰንኪ ምስ ኣህጉራዊ ውዕሊ ኬሚካላዊ ኣጽዋር ዘይምስማዕ ኣብ ልዕሊ ወተሃደራዊ ጉጅለ ጀነራል አልቡርሃን እገዳታት ክትንብር ምዃና ተገሊጹ። ኣሜሪካ ሱዳን ምስ ኣህጉራዊ ውዕሊ ኬሚካላዊ ኣጽዋር ኬሚካል ዌፐንስ ኮንቨንሽን ብዝተኣሳሰረ ክትግብሮ ዝግባእ ነፃ ምርመራታት ከተዓናፍ ጸኒሓ ብምባል ኣብ ልዕሊ እቲ ብጀነራል ዓብድልፈታሕ አልቡርሃን ዝምራሕ ወተሃደራዊ መንግስቲ ሓደሽቲ ቁጠባውን ዲፕሎማስያውን እገዳታት ከተንብር ምድላዋታ ታዚማ። ብዘ ሱዳን ታይምስ ዝወፀ ጸብጻብ ከም ዘነጽሮ እዚ ውሳነ እዚ ነቲ ዋሽንግተን ኣብ ልዕሊ መራሕቲ ሱዳን ሰራዊት ዘለዋ ጻዕጥ ናብ ዝለዓለ ደረጃ ዘደይብ እዩ። እዚ ተኸሲቱ ዘሎ ናይ እገዳ ዜና እቲ ኣብ ሱዳን ዘሎ ኩናት እናገደደ ኣብ ዝኸደሉ ዘሎ እዋን ዓለም ለኻዊ ማሕበረሰብ ኣብ ልዕሊ እቶም ተዋጋኣት ወገናት ዝተረረ መረገጽታት ይወስድ ምህላው ዘርኢ እዩ። ሚኒስትሪ ወፃኢ ጉዳያት ኣሜሪካ ከም ዝሓበሮ እቲ ብጀነራል አልቡርሃን ዝምራሕ ወተሃደራዊ መንግስቲ ዓለም ለኻዊ ትካል መከላኸሊ ኬሚካላዊ ኣጽዋር ኣብ ሱዳን ዝተፈላለዩ ናይ ምርመራ ስራሕቲ ንኸየካይድ ዕንቅፋት ብምፍጣሩን ምስቶም ኣህጉራዊ ሕግታታት ክሰማማዕ ፈቃደኛ ብዘይ ምዃኑን እዩ። ኣብ ውሽጢ ሱዳን ዝካየድ ዘሎ ኩናት ስዒቡ ሓይልታት ወሃብቲ ቅልጡፍ ደገፍን ሰራዊት ሱዳንን ዝተፈላለዩ ዝተኸልከሉ መርዛማት ኬሚካላዊ ኣጽዋር ወይ ከዓ ጋዛት ይጥቀሙ ኣለዉ ዝብሉ ክስታት ካብ ዝተፈላለዩ ወገናት ክቐርቡ ጸኒሖም እዮም። ኣሜሪካ ድማ እዚ ኩነታት እዚ ብነፃ ትካል ክጻረ ክትሓትት ጸኒሓ እያ። እቲ ዝንበር ዘሎ እገዳታት ንላዕለዎት ወተሃደራውያን መራሕቲ ሰራዊት ሱዳን ምስኦም ዝተኣሳሰሩ ናይ ንግዲ ትካላትን ዝዓለመ እዩ። ኣብ ኣሜሪካ ዘሎ ሃፍቶም ምእጋድ ናይ ጉዕዞ እገዳ ምግባር ከምኡውን ምስኦም ዝኾነ ዓይነት ናይ ፋይናንስ ርክብ ንኸይግበር ዝኽልክል እዩ። ካብ ወተሃደራዊ ቤት ምኽሪ ሱዳን ዝወፁ ጸብጻባት ከም ዘረድእዎ እቲ መንግስቲ ሱዳን ምስ ኩሎም ኣህጉራዊ ውዕላት ዝሰማማዕ ከም ዘላ ብምግላጽ እዚ ናይ ኣሜሪካ ሓድሽ ስጉምቲ ፖለቲካዊ ጸቕጢ ንምፍጣር ዝዓለመ ጥራይ ክብል ነጺግዎ ኣሎ። ኣብ እዋን ኩናት ሰሜን ኢትዮጵያ ብናይ ባዕለን መራሕቲ ጸጣው ዓመት ዝበጽሐን ደቂ ኣንስትዮ ተዋጋኣት ሓይልታት ትግራይ ድምፀን ከስማዓ ጀሚረን። ኣብቲ ካብ 2020 ክሳብ 2022 ኣብ ሰሜን ኢትዮጵያ ተኻይዱ ዝነበረ ከቢድ ኩናት ምስ ሓይልታት ምክልኻል ትግራይ ተሰሊፈን ክዋጋኣ ጸንሓ ደቂ ኣንስትዮ ብናይ ባዕለን ወተሃደራውያን መራሕትን መኮንናትን ከቢድ ጸጣው ዓመት ከም ዘጋጠመን ወግዓዊ ጸብጻባት ኣቃሊዖም። ዘኒው ሂማኒታርያን ዘውፅኦ ፍሉይ ምርመራዊ ጸብጻብ ከም ዘነጸሮ እዚ በደል እዚ ኣብ እዋን ኩናት ብላዕሎት መራሕቲ ንድሕነት እትውግእ ተባሂሉ ተዓፊኑ ከም ጸንሐ ተገሊጹ። እዚ ሓድሽ ናይ ተዋጋእቲ ደቂ ኣንስትዮ ቃል ምስክርነት ኣብዚ ሕጂ እዋን ኣብ ትግራይ ዳግም ናይ ኩናት ስጋት ኣብ ዘንጸላልወሉ ዘሎ እዋን እዩ ብቁልዕ ወፂኡ ዘሎ። ደቂ ኣንስትዮ ኣስታት 30 ሚእታዊት ካብቲ ናይ ሓይልታት ምክልኻል ትግራይ ዝሽፍና ኮይነን ብዙሓት ካብተን ካብቲ ብጸላእት ዝበጽሐን ዝነበረ ዓመፅ ንምድሓኔን ናብቲ ውግእ ተጸንቢረን። ይኹን እምበር ኣብ ውሽጢ እቲ ማዓስከራት ሰራዊት ጸታዊ ዓመፅን ትንኮሳን የጋጥመን ከም ዝነበረ ጸብጻባት የረድኡ። ሓደ ላዕለዎት መኮንናት ኮነላት ሓዊሱ ንናእሽቱ ኣዋልድ ዕድሜን ክሳብ 12 ዓመት ዝኾና ከይተረፈ ብመፍዘዝ መድሓኒት ብምእዛዝ ጾታዊ ዓመፅ ይፍጽሙ ከም ዝነበሩ ተገሊጹ ኣሎ። እቶም ገበነኛታት ብናይ ባዕሎም ዘዝውሮም ዝነበሩ ዘይሕጋውያን መርበባት ሓለውትን መራሕቲ መኻይንን ሓለዋ ይግበረሎም ከም ዝነበረ ተፈሊጡ ኣሎ። ነጸገም እዚ ንምክትታል ብሰራዊት TDF ዝተጣየሸ ናይ ደቂ ኣንስትዮ ኣካል ጀንደር ፎካል ቲም መርቱዖታት ኣኪቡ ናብ ኣኽበርቲ ሕጊ እኳ እንተቕረበ እቲ ጉዳይ ግን ብሰፊሑ ከይውሰድ ላዕለዎት መራሕቲ ፖለቲካን ወተሃደራውያንን ጸቕጢ ይገብሩ ነይሮም። ምክንያቱ ድማ ነዚ ጉዳይ ዝምቅላዕ ናይ ጸላእ በደል ከም ምቕልባስ ቁጽር ስለ ዝኽእልን ናይቲ ሰራዊት ሓድነት ስለ ዘፍርስን ብዝብል እዩ። ድሕሪ ስምዕ ሰላም ፕሪቶሪያውን እንተኾነ ብሰንኪ ስእነት ስራሕ ልዑል ናህር ናብራን ስነ ኣእምራዊ በሰላን እዘን ደቂ ኣንስትዮ ተዋጋእቲ ተነጸልቲ ኮይነን ይርከባ። ሕጂ ድማ ኣብ መንጎ ውሽጣዊ ምክፋል ነበር ግዝያዊ ምሕዳር ትግራይን ሓዱሽ ናይ ኩናት ስግኣትን እቲ ጉዳይ ፍትሒ ከይረክብ ተዓፊኑ ይርከብ።
መንግስት እስራኤል ነቲ ሚኒስትር ቤንጊቪር ዘቕረቦ ብሓርገጽ ዝተኸበበ ቤት ማእሰርት ናይ ምስራሕ እማመ ናይ ሕጊ ስጉምትታት ክወስድ ጀሚሩ። መንግስት እስራኤል ንድሕነት ሃገሩ ሓደጋ እዮም ንዝበሎም ፍልስጤማውያን እሱራት ፍሉይ መቕጻዕቲ ንምሃብ ብሓራግጽ ዝተኸበበን ፍሉይ ጥብቂ ሓለዋ ዘለዎን ሓድሽ ቤት ማእሰርቲ ንምስራሕ ብሚኒስትር ሃገራዊ ጸጥታ ኢታማር ቤንጊቪር ዘቕረበ እማመ ናብ ሕጊ ንምቕያር ቀዳማይ ስጉምቲ ወሲዱ። ከም ሓበሬታ ሚድል ኢስት ሞኒተር እዚ ውሳነ እዚ ካብ ኣህጉራዊ ተጣባቕቲ ሰብኣዊ መሰላት ጽኑዕ ነቐፌታ የጋጥሞ ኣሎ። እዚ ሓዱሽ እማመ እተጻራሪ ፖለቲካዊ መርገጽ ዘለዎ ሚኒስተር ቤንጊቪር ኣብ ልዕሊ ፍልስጤማውያን እሱራት ዝጥቀመሉ ዘሎ ዝተረረ ኣታሕዛ መቐጸልታ እዩ። እቲ ብሚኒስትር ሃገራዊ ጸጥታ ኢታማር ቤንጊቪር ዝቐረበ እማመ እቶም ብኸበድቲ ገበናት ግብረ ሽበራ ዝተኸሰሱ ፍልስጤማውያን እሱራት ካብ ዝኾነ ዓይነት ናይ ምምላጥ ዕድል ወፃኢ ንምግባር እቲ ሓዱሽ ስራሕ ቤት ማእሰርቲ ብዓበይቲ ሓራግጽ ዝተኸበቡ ዓሚቕ ጎዳጉድታት ወይ ራህያታት ንኽህልዎም ዝጠልብ እዩ። መንግስቲ እስራኤል ነዚ እማመ ዝመልኡ ናብ ግብሪ ንምቕያር ዝተፈላለዩ ናይ ሕጊ መሰረታት ክምርምርን ምድላዋት ክግበርን ፍሉይ ኮሚቴታት ኣጣይሹሎ። ስጉምቲ እዚ ናብ ባይቶ እስራኤል ቀሪቡ ወግዓዊ ሕጊ ኮይኑ ንኽጸድቕ ናይ መወዳእታ ምድላዋት ይግበረሉ ኣሎ። እዚ ብጥቡቕ ሓለዋ ሰብን ብሓራግጽን እሱራት ንምቁጻር ዝቐረበ ፍልይ ዝበለ ኣገባብ ብናይ ፍልስጤም ተጣባቕቲ መሰላትን ዓለም ለኻዊ ትካላትን ከም ናይ ዘመነ ማእኸላይ ጭካነ ተባሂሉ ይውቀሰሎ። እዚ ኣሰራርሓ እዚ ንስምዕ ጄኔቫን ኣህጉራዊ ሕግታት ኣታሕዛ እሱራትን ዝጣሓሰ እዩ ብምባል ዓለም ለኻዊ ጸጥታት ይንበረሉ ኣሎ። ሚኒስተር ቤንጊቪር ብወገኑ እሱራት ፍልስጤማውያን ኣብ ውሽጢ ኣብያተ ማእሰርቲ እስራኤል ዝኾነ ዓይነት ምቾት ወይ ናይ ምምላጥ ሓሳብ ክህልዎም ከም ዘይግባእ ብምግላጽ ስጉምቲ እዚ ንናይ እስራኤል ጸጥታ ዘተኣማምን ይኽብል ይጣበቕ። ኣብ መንጎ ኣሜሪካን ኢራንን ዘሎ ወተሃደራዊ ኩናት እናገደደ ኣብ ዝኸደሉ ዘሎ እዋን ኢራን ኣብ ልዕሊ ሃገራት ወሽመጥ ዓረብ ሓድሽቲ መጥቃዕትታት ፈጺማ። ኣብ ኣሜሪካን ኢራንን ንሓደ ሰሙን ጥራሕ ዝጸንሐ ስምዕ ተኽሲ ዶም ምባል ድሕሪ ምፍራሱ ሓይልታት ኣሜሪካ ንኢራን ንሰሙን ዝቐጸለ ናይ ኣየር መጥቃዕትታት ከካይዱ እንተለዉ ኢራን ብወገና ነቲ መጥቃዕትታት ምፍዳይ ብምባል ኣብ ልዕሊ መሻርክቲ ኣሜሪካ ዝኾነ ሃገራት ወሽመጥ ዓረብ ባሕሬንን ኩዌትን ሓድሽቲ ናይ ሚሳይልን ድሮናትን መጥቃዕትታት ተዝንበላ። እዚ ሓድሽ ወተሃደራዊ ምዕባለ እቲ ምስሓብ ናብ ሲቪላዊ ትካላትን ዓለም ለኻዊ ናይ ነዳዲ መተሓላለፊ መስመራትን ዝጸለወ ሰፊሕ ኩናት ይቕየረሎ። ናይ ኢራን ኣቤታዊ ሓለውቲ ወተሃደራት ከም ዝገለጽዎ ኣብ ኩዌት ዝርከብ ናይ ኣሜሪካ ወተሃደራዊ ማዓስከር ከምኡውን ናይ ራዳር ማዓስከር ዓሊ ኣልሳሊም ብሚሳይል ወቂዖም ኣለዉ። ብተወሳኺ ኣብ ኩዌት ዘሎ ናይ ማይ መጻረይን ሓይሊ ኤሌክትሪክን ጣብያታት ብምውቅዑ ኣብቲ ሃገር ናይ ማይ ሕፅረት ተፈጢሩ ኣሎ። ናይ ኣየር መዕርፎ ኩዌት እውን ስርሖ ቋሪጹ ይርከብ። ኣብ ባሕሬን እውን ናይ ኣሜሪካ ኩናት ነፈርቲ ዝእከባሉ ማዓስከር ሸኽ ኢሳ ተደብዲብሎ። ናይ ኣሜሪካ ማእኸላይ ወተሃደራዊ ሴንቲኮም ኣብ ደቡባዊ ኢራን ንሸውዓተ ተኸታተልቲ መዓልታት ዝገብሮ ናይ ኣየር ደብዳብ ምዝዛሙ ገሊጹሎ። እቲ መጥቃዕትታት ናይ ኢራን ሰላያዊ ማዓስከራት ናይ ኣጽዋር መኽዝናት ድልድላትን ከምኡውን ናይ ባሕሪ ሓይሊ ዓቕምታትን ዝዓለመ እዩ ነይሩ። በቲ መጥቃዕቲ ድማ ኣብ ሆርሙዝጋን 3 ሰባት ክሞቱ ከለዉ 8 ቆሲሎም ብዙሓት ድልድላትን ናይ ቡር መደብራትን እውን ዓንዮም እዮም። ፕሬዚደንት ዶናልድ ትራምፕ ኣብ ልዕሊ ናይ ኢራን ሲቪል መሰረተ ልምዓት ሰፊሕ ናይ ኣየር መጥቃዕትታት ንምፍጻም ከምኡውን ናይ መሬት ወተሃደራዊ ስጉምቲ ንምውሳድ ንድሕሪት ከም ዘይብል ኣጠንቂቑ ኣሎ። እዚ ወጥሪ ዝስዒቡ ድማ ዋጋ ነዳዲ ኣብ ዓለም ብ400 ወሲኹ ኣሎ። ዋና ጸሓፊ ሕቡራት ሃገራት አንቶኒዮ ጉተረዝ እዚ ኣብ መንጎ ክልቴን ሃገራት እናገደደ ዝኸይድ ዘሎ ኩናት ብፍላይ ድማ ኣብ ልዕሊ ናይ ሲቪል መሰረተ ልምዓት ናይ ማይን መብራህትን ጣብያታት ዝፍጸም ዘሎ መጥቃዕትታት ገበን ኩናት ከየስዕብ ዓብይ ከቢድ ሻዕሎት ከም ዘለዎም ገሊጾም ኣለዉ። ክቡራት ተኸታተልቲ መደብና ስለ ዝተኸታተልኩሞ ካብ ልቢ ነመስግን። ርእይቶኹም ኣብ ታሕቲ ብምጽሓፍ ኣካፍሉና። ቪድዮና ላይክ ሼር ብምግባር ቻነልና ሰብስክራይብ ግበሩ።